ትፈቱ ክትበኒ፣ ትትጸልል ኣውጻኻ ብድሕሪ ክትሸጦ። በቃ በለም ጸለይ ፍርናሽ ኣይፈልጢ። ኣነ ኣይፈልጢ ጉዳይካ ኣይፈልጢ። ደጊም ጨጎራ ኣይትልሓጸኒ። ባዕልኻ ትፈልጥ። ዳርጋ ህይወተይ ልሸጥካኒ። እንታይ ናይ ህይወትኪ ክሸጠኪ ቪላ ገዛ ተትነብረኒ ዶ ሰውፂኻ ሸጥካ። ክልኽለ እኮ ስደያ። ኣቲ እኮ ስደያ ክሊ ዶ። ሰላም ሰላም ፋሚሊ፣ ናይ ኣማን ዩቱብ ቻናል ተኸታተልቲ ዝኾንኩም ያው ከመይ እኒኹም ቤተሰብ? ንሕና ዳሕና ኢና። ያው ንስኹም ለ ሃምዚ ዝተለመደ ሰላምኩም ብዝሕዝሕ ክልልና እናተመነና ፋሚሊ ሰላም ከም ትህሉ ኢለ በዓል ሙሉእ ተስፋ ኢና ቤተሰብ። ብቻ ሎማዓንቲ ልማዘር ፕራንክ ገይረ ሓስየ እኒኹ። ያው ገዛ እየ ሓሊፈ ጸኒሐ እኒኹ ቤተሰብ። ሃምዚ ትሪኡ ኣለኹም እንታይ እዩ ልገብርለቱ ኣለኹም ትኾና ፍርናሽ ዘውዚ እኒኦ ቤተሰብ ደገ ኣውፅኤ ማለት እዩ። ሎማዓንቲ ንማዘር ሸይጠዮ እየ፣ ቁማር ተትሒዘ ሸይጠዮ እየ ኢለ ኣዛ ክገብራ እየ ፋሚሊ። ብዚኣ እየ ቀይረልኺ ክብላ። እዚኣ ሂቦሙኒ ብዚኣ እየ ቀይረያ ተትሒዘ እየ ቁማር። ዙረ ግን ዝኾነ ኮይኑ እዩ እንታይ ሃምቲ ልስቲ ህንሪኣ ዝኾነ ኮይኑ እዩ ማዘር ግዛዕ ክብላ እየ። ብቻ ካሊእ ከይስምዓ ዝሮ ዝሮ ናይ ባዕለይ እንድዩ በቃ እንኳዕ ሸጥኩ ቤታ እሞ ትኪ ግዛዕ ይኽላ ዝሮ ዝሮ ፋሚሊ እስካብ መጨረሻ እዚ ቪድዮ ረእይኹም ላይክ ጌርኩም ጀምርዎ። ያው ምሳና ተኸታተሉ ኢኹም እስካብ መጨረሻ ቪድዮ ምሳና ጽንሑ ፋሚሊ። ፋሚሊ ያው እንድዒ ማዘር እንታይ ሃምቲ ሎማዓንታ ዝሮ ጨጎራ ልሕጽ ከብላ እየ ፕራንክ ክገብር ተቐሚ ዝሮ ዝሮ እስቲ። ጉዳይ እኒኦኻ ኣዳ እተይ። ዋይ ብጣዕሚ ደኺሙኒ። ኣይ ምንም ይኹንከ ቡደ ንዕቲ ኮፈሊ። ንዓ ኮፈሊ። ኣይ ኮፍ ማል ዝኾን ዳኹን ከዋግዐኪ። ገልተምተም ኮፈሊ ኣዳ ማዕረ። ፀሓይ እኒኦ ዶ? ፀሓይማ ግዴታ እያ። ኣይ ፍርናሽ በቃ መጀመርያ ማዝያ ሞክርያ ብሌን ክሃርሲ። ቸገርያ ማለቴ ሃመይ ሙቾታ ግዛዕ ስርያ ሃርሲ እስቲ። ማለቴ ፍርናሽ ፍርናሽ ኢለ እየ እኳ ኣነ ላዳማረ። ከደ ሳልት ዶ እንዳውንም ምስ ኣደኻ ብፍቕረ እዚኣ ርኣ። ኣይ ምንም የዋፀኒ። ሓደ በይንኻ ገልታዕታዕ እስከ ኣይ የኾነይ እንትን እየ ቡደይ ማዕረ። እዛ ፍርናሽ ሲ እዚኣ እያ ተሞቻትና። እዚኣ ቀይረልኪ እዛ ፍርናሽ ቡደይ። ታልካ መዚ ጣይታ ዝኾነ ፍርናሽ ክትቅየረለይ ካብ ደንበኛ ዓራት ላታሕቲ። ኖ የሃም ወይ ተርዴኪያ ብናያ ምትኪሎ እኮ እየ እሞ እዚኣ ገይረልከ ቡደይ። ንስኻ እንታይ ክልቲኡ ክላገብ ዲኻ ደሊኻዮ? ከመይ ከመይ እዩ ዝወግዒ? ኖ እንታይ ክልቲኡ ላ ክላገብ ኣይ። ክልቲኡ ተተላገዩ እሳ ዓብዪ እዩ ብስረ ፎርመ የመፅእ እዩ። ተረዲእካ? ክላገብ ይኹንኪ እሞ ኢለያ። እዚስ መዕረፊ ስእሉ ልቓትሪ ሙቐት ክኾነካ ከሎ ብደገ መዕረፊ እንታይ ኢልካ ማለት ክትቅየረለይ እሞ ወይ እቲ ቆንጆ ፍርናሽ ገዚእካ ደሊ ትሓጎስ። የሃሙ ቡደይ ማዕረ በቃ ኣነስ እሞ ማለት ብምንታይ ክነግረኪ ኢለ እያ ዝሮ። መቸም ብኻ ከም ለየኸለኒ ትፈልጢ ኢኺ። ንቐጻለ ካብዚ ዝዓቢ ካሊእ ክገዘልኪ እያ ካብቲ ዝነበራይ እሱስ ቡደይ ማዕረ ዝኾነ ማለት ተቸጊረ ግዛዕ። ብኡነኻ ዲኻ እንታይ ሸይጠዮ ማለትካ? ሸይጠዮ እሞስ እዚኣ ቀየረልኪ ብናያ ምትክ ብዛና ፍርናሽ ምትክስ እዚኣ ገዚአልኪ። ትጎኒ ፍርናሸይ ኣነ ልድቅሰሉ ሸይጥካዮ እስኻ። እወ ቡደይ እዚኣ ደ ገዚአልኪ እኒኦኺ ቀይረልኪ ደ እኒኦኺ። ታንሲልካ መን ኢሉኳ መን? ተቸጊረ ማዘር። እንታይ በፂሕኳ? ከምኡ ይግበር ድዩ ኮይኑ? ታ ክግበርዋ ቸጊርኒ ባ ታይ ደስ ኮይኑኒ ይኾኒ። እሞ ተሸገረካ 10 ተሸገረካስ ጎኒ ዓራተይ ማለት ነው ጎኒ ፍርናሸይ ኣነ ልድቅሰሉስ ወያ ክትድሰት ክትሕጎስ ኢልካ ገዚእካ ኣምፂኻለይሲ ንምንታይ ከምኡ ጌርካ? ማም ይኾኒ ማዘር ኣነሲ ስልኪ ክማኒ። ቻ ስልኪ ካሰመና ደልዋ ኣይ እንታይ ማለትካ እዩ? ሸይጠያ እንታይ ማለትካ እዩ? ኣይትኾሪ ዶ ማዘር? ሸይጠዮ ክትብለኒ ከለኻ እኮ ካሊእ ጉዳይ እዩ። እሞ ኣነስ ቸጊርኒ እየ ሸይጠዮ። እንታይ ኣምሲልካ ትሸጦ? ሰብ እኮ ኣቲ ቡደይ ኣነ ዝኾኑ ቅርሺ ለቂሖም ነይሮም ምሳይ ቁማር በልዖምንስ እናፈራርሑኒ በቃ ዝኾነ ትገብር እኒካ ወይ ቅርሽና ግዛዕ ኢሎምኒ። ወይለ እዛ ፍርናሽ እዚኣ ንቐይረካ እሞ እዛ ናይና ዘውዝንያ ንህርሰላ ናይናስ እዚኣ ነካ ግዛዕ ኢሎምኒ። ኣነ እዛ ናዮም ፍርናሽ ተቐቢለ ቀይረልኪ ለኣኺ። ከምኡ ይግበር ድዩ ኮይኑ ኣማኑኤል? ፍርናሽ እንዲ ክትደሊ ማዘር። ይግበር ድዩ እባ ኮይኑ እሞ ኣነሲ ዝድቅሰሉ ፍርናሸይ ኣነ ወዝ ነብሰይ ዝድቅሰሉ ሲ ክንደይናይ ከተኣዚዝልካ ነብስኻ ከመይ ገይሩ ገይሩልካ? እሞ ፈትዮ ኢኹም ኪ ኣነ እዞዝኒስ ገዝኤልኪ ዶ እኒኹም ኣብዚ ቀይረልኪ እኮ እኒኹ። እንታይ ምስልካ እባ ኢኻ ንሱ ፍርናሸይ ትሸጠለይ? ምቸት እኮ እኒዎ። ኣይደሊ በቃ ኣይደሊ። ናይ መን ፍርናሽ ኣነ ኣይደሊ። እዚኣ ጣይታ ትመስል ፍርቂ እሳ ፋሚል ዓራት ትመስል ሲ እንታይ ምስልካ ኢኻ? ኧረ ዋላ ፃውና ትኾን እንታይ ምስልካ ኢኻ ናይ ንብረት ላይ ልገዛእካ? ታሞ ታይ ናይ ትልኽ ማዘር ሓደ እኒካ ዓራታይ ኣነ ደ ገዝኤልኪ። ክትጫወት ይግበእካ እዩ ባይ ደደብ ኢኻ እንታይ ቁማር ቁማር ተጫዊተ ሸይጠ ክትብለኒ? እሞ ደቂ ኣንስትዮ ይፈትኹ እየን ወጣትነት ዝሰሓሒቱና ገዝኤልኪ ደ እኒኹ። ካሊእ ኣውግዕ ስእልካ ወጣትነት ከይትብለኒ እዚ ቁማር ተበሊዑ እዩ እሞ ፍርናሽ ክሸይጦ እየ ማለት ሰብ እኳ ከይሰምዐካ። እንታይ ፍርናሽ ክልለኪ ፍርናሽ ያን እንደ ገዝኤልኪ እንታይ ለምፃ? ዋ ተሞ ተገዛእካለይ ወደይ ዲኻ? ወርቂ እኳ ይሽልሙኻ ገዛ እኳ ይሰርሑልካ። እሞ እሱስ መዓልቲ ኣኺሉ ንክገብረልኺ እያ እዚኣስ ቀይረልኺ እዛ ፍርናሽ። ልገዛእካለይስ ንክትሸጦ ማለት እዩ። እዚ ብቐሊሉ እኳ ፍርናሽ ገዚእኻስ ድሮ ሸይጥካዮ እኒኢኻ። ሃሙዮ ኾ ነይርለይ በሃል ትርፊ ቀለይ ተውግዕ ማዘር እዚ ሲ በቃ ታሞ ድዩ ፍርናሽ እንድያ ካሊእ ኮይኑ ድዩ? ኣማኑኤል ኣይተናድደኒ ስእልካ ቀሊል ይኾነ እዚ ዓብዪ ነገር ኢኻ ትገብሮ ኣለኻ ተረዲእካ ደሎ ገዛ ተተልየኒ ኸ ገዛ ይትሕርየኒ ማለት እዩ። ሃመይ ኢለ ገዛ ገዛና ፍርናሽ እንታይ ለጋኒዮ ማዘር? ለኣየ ገዛ እየ እሱ ለኣየ ጎና ዓራት እኒ ኪደው ዓራት እዩ። ተየእትዩ እኳ እዩ ንዓራት ተየእትዩ እኳ እዩ ለኣኺ ኢልካ ደገዚእካ ድየ ፍርናሽ ለለማ ተናገርካ ከይትሸጦስ ኣነ ብድሕረይ ደገ ምስ ወፃኹ ኣውፂኻ ሸይጥካዮ። እሞ ተጉደይ ምችት እኮ እኒአ እንዳንም እዚኣስ ንስ ቅልል ለለች ማዘር። ግበር ሕዚ ከይተቃፅለኒ ስነ ስርዓት ግበር። ምችት ላየ ይሞቸኒ ርሓቐኒ ፍርናሸይ ተዚ እውን ተምፅኣ ተምፅኣ። እንታይ ከምፅኣ እያ ባዕሊ እንደ ገዘዮ። ዋ ተገዛእካዮ እሞ እንታይ ድዩ የወደይ ዲኻ? እሞ ተሞ በቃ ብቕርሸይ እንደ ገዘዮ እንታይ ኮንኪ? ስእልካ የወደይ ዲኻ ስእልካ ማይ ተናድደኒ የወደይ ዲኻ እሞ? ታሞ ድዩ? ትትፈቱ ክትበኒ ትትፀልል ኣውፃኻ ብድሕረይ ክትሸጦ። ሃሙ የኾነ ኣነ ተለይ ትሽገር ሲ ሕዚ ተምፅኦ ዲኻ ሕዘይ ተምፅኦ እዩ። ሃሚለ ሕማቓት እዮም እዞም ቆልዑ በቃ ላይ ተውዕንኻ። ባዕልኻ ትፈልጥ። ካይ ዶልፅ ክትፍርናሽ። መን ቁማር ተጫወት ኢሉካ? ኧረ ኣነ ማይ ሓሰብኩ ነይረ ቃሲልካ የለ ሓሰብኩ ኣተ የቐንጠጠክ። ግበር ስርዓት ግበር ተረዲእካ ደሎ ብዛዕባ እዚ ኢለ ተመንየ ስልክና ደወለ ለሸጋግረኒ ኣሎ ስልካ ለዩ ጋዕሲ ኣይተውግዕ ተረዲእካ ደሎ ኣውፂኻ ጎኒ ጎኒ ፍርናሸይ ክትሸጦ ኣማኑኤል ለይበሃል ለይውጋዕ እኳ ከተውግዕ። ለይበሃል ለይውጋዕ ኣይኮነ ይዋ። ስዲ የለካ። እንታይ ማ ክህልኒ ካሊእ ማ በቃ እዚኣ እንደ ገዘ መሕዘኒ ኣነስያ ከዓ ተለዓዒሉ ገዛይ ገዛይ ውልውሎ ድዩ ከምቲ ናቀደሙ ኣፀባቢቑ ድዩ ኢለ እስኻስ 3 ወርሒ እኳ ለይገበረ ፍርናሽ ገዚእኻለይ ተሓጒሰስ ፍርናሽ ኣውፂእኻ ቁማር ተበሊዕልካ ሓደ ቁማር መቕተሊኻ ምዃኑ ክትፈልጥ ኣለካ። እሞ ብደቂኻ ብሕዚ ኣይጫወት እዩ። ኣነማ ዝኾነ ቅርሺ የድልኒ ነይሩስ ልናይ ክከሓስ ከምልስ እየ ኢለስ ቦሊዖም ቦሊዖምኒ። ካብማ ለይምለስ ቅርሺ በፂሐ በቃ ችግር የብሉ ያኢ ንቕይረካ መሀረሲ ስለለይልና ተቸጊርና ንሕና እሞስ መሀረሲ ኣብ ገዛኻ ኣለካ ዋላ ሃያኒ ግዛዕ ኢሎምኒ እዚ ናይ ኪዮ እዩ። በቃ በለም ፀለይ ፍርናሽ ኣይፈልጢ ኣነ ኣይፈልጢ ጉዳይካ ኣይፈልጢ ደጊም ጨጎራ ኣይትልሓፀኒ ባዕልኻ ትፈልጥ ዳርጋ ህይወተይ ልሸጥካኒ። እንታይ ናይ ህይወትኪ ክሸጠኪ ማዘር ኣነ? ገዛ ተትነብረኒ ዶ ሰውፂኻ ሸጥካኒ። ገዛ እና ፍርናሽ እንታይ ኣጋኒዎ እያ? ያው እዩ እኮ ብንሽተይ ስርቂስ ይስማዕንማ ማንካ ልሰረቐይ ብዕራይ ልሰረቐይስ ሓደ እዮም ሕጊ። ኣረ ኣደዋይ ለጋኒውሊ መንካ ብዕራይ እንታይ እዩ የጋኒዎማ? የጋንባ ታይ ተትሒዘ ቁማር ኢልካ እኮ ኢኻ ፍርናሽ እሞ ላእየ ተትውዕኒ ኸ ማዘር? ኣታ ጉዳይ ታውቅዑኻ መን ተጫወት ኢልካ? ፈትዮ ይኹንኪ ኣነ በቃ ወጣትነት ይሰሓሕት። ትርሳል ወጣትነት ካሊእ ይሰርሕ ወጣትነት ሓሸሽ ላሰርሐ ቁማር ላተጫወተ ይሰርሕ ከተናደኒ። እሞ ታማማ ክገብር ነይርኒ ማዘር። ኣታ ባዕልኻ ትፈልጥ ጉዳይካ ጉዳይካ እኮ ኢለካ ጉዳይካ ኢለካ። ኢለይ ማርያምን። ስዲ የለካ እዚ። እንታይ ሙስ ክህልኒ በቃ ኣነ ካብዚ ፍርናሽ ወፃኢ ኣረ እዚ ሻሪዓ ለኢሎም ነይሮም ከይትኽሪ ኢለ እዮም። ያው እዩ እኮ እታ ሻሪዓ ልቃለለት ከዓ ሓዲካኒ ኢኻ እታ ሻሪዓ ሲ ልቃለለት ከዓ ሓዲካኒ ኢኻ ሃተፍተፍ ደይትበሊ። እንታይ ሃተፍተፍ ክብል ማዘርዋ? እሱ ድየ ኣለካ? የብለይ ታሞ ካሊእ ክህልየኒ ተሃሊኪ ለባንሽቲ ትሕግዝኒ ቅርሺ ዋይ ካብ ሞትኩ ሓሚምካ ዲኻ ጠሚኻ? እስኻ ልሊ ስኸርካ እስኻ ቁማር ጠላዕ ተጫወትካ ኣነ ሓግዘካ። ኣታ ኣባርቴ እንታይ ክገብር ካባ ክወፃ ልመን ድየ ክጥይቕ በቃ ወይ ልዕሊ ዶ። ድሓር እየ ከልዕሎ ድሓር ከልዕሎ ወደለይ ማለት ተምፅኦ ዲኻ እሰይ ተምፅኦ እዩ። ካባ ከምፅኦ። ባዕልኻ ትፈልጥ ዝፈልጦ ጉዳይ የብለይ። በቃ እሞ ኣነ ካባ መሃንፀል ክድያ ማን እንታይ ድማ ክገብር እየ? እሞ ኣነ ደሲ ስሩ ወደይስ ይኹንካ። እንታይ ወደይ ይኹንካ ብፍራሽ ዶ ክትግምትኒ ላይ? ኣታ እስኻ ከ ፍርናሽ ገዚእኻለይ ናትማሊ እዚኣ ንብረትካ ኮይንካ እኮ ኢኻ ንብረት ኣላትኒ ኢልካ እኮ ኣውፂእኻ ሸይጥካ። ኣነ ሃሙ ሓስየ ይኹንኪ እስኺ ኢኻ ሃሙ ትሓስቢ ኣለኺ ማዘር። ሰደደለይ ትበል ሀዘ ርእሰይ ትሕመኒ በዓለገ ናይ መጨረሻ በዓለገ ኢኻ ስማዕ ዓራት ምሻጥ ከይኮነስ ኢዱ ህይወትካስ ሕሰበሉ ሀዚ ዓራት ምሻጥ ተረዲእካ? ናጋለለ ህይወትካ ክትሸጥ ኢኻ። በቃ እሞ ኖርማል እያ። ኧረ ኣነስ ዞዝ ናይ ፍርናሽ ላይ እኮ ስለ ሓስዮ ነይረ ቅሬ ትኽሪ ኢለ። እንታይ ደቐሪ እዩ? ያው እዩ እኮ፣ እዚና እዚ ሓደ እኮ እዩ። ኣቲ ማዘር ሃሚደይ ያው እዩ ተለተካ እባ፣ ያው ያው እንታይ ፍላይ እኒኦ ድዩ? እንታይ ነገር እኒኦ እዩ? ናይ ምድሪ ፍርናሽ፣ ናይ ዓራት ፍርናሽ ያው እዩ እኮ። ላ በቃ እሞ ዞሮ ትፈቕድለይ እንደ ኸዚ ያለ ክልተ ሃለውለው ይተን። ተኾይነ ሃለውለው ክብል በቃ እዚኣ ለከውፃ፣ እዚኣ ኣውፂኹም። ስማዕ፣ ጆቴለ ክነግሮ እየ፣ ነገር ከይተምፅእ። ታብቱ ለሞ ቀስ ጆቴ ማ። እዛ ፍርናሸይ ኣምፀያ፣ ኣብ ካሊእ ከይንባፃሕ። የፈልጥ እየ። እንታይ ድኒክ፣ ኣብዚ ድኒክ በቃ፣ እዚ ድኒክ ፍርናሽ ሃሪስ ኣተምፀኒ በቃ። ስልካ ናማዕት ገለል ተደርበ ላይ ኣነ ክድቅሰሉ ይኹን። ሃሪስ እኮ ኣይድቅሰይ በቃ፣ ኣነ ተጋግየ ኢለ እየ። ረሳሕ። ኮፍ ለምን ኢልኪ ፍርናሽ ኢለ ኣነ። ኣረ ሰበይቲ ትፀየፍ ሃሞ ይበሃል። ኣታ ኣስማዒ ዶ፣ ናይ ሰብ ፍርናሽ ኣይህረስ እዩ። ተረዲእካ ደሎ? ንስኻ ካብ ሓድሽ፣ ካብ ዓራት ስላ ምድሪ ዶ ክንከውሪድካ እኒኻ? ተረዲእካ? ኣተ ጉደይ እሞ ሃሞ ፍርናሽ ሰምፀዮ ይብለካ ኣለኹ። ኣምፅዋ ይደሊ ሕዚ። እሸ ቃሞ እዚኣ ለቃሞ ክወስዶ ሓደ ባፉ። እሱ ምስ ኣምፀኻ ኣምፀዮ። እዛ ራ ሕዚ ክወስዶ? ተኾይነ ክወስዶ እያ። ክልኽለ ክወስዶ እያ። ኣቲ ክወስዶ እየ ክሊ ዶ? ረሳሕ። በቃ ፀሊ። ፈሊጥ። ረሳሕ ወረሳሕ። ትደኽለማ። ፕራንክ እዩ ብለይ። ገዛ ይካል ፀር ሎ መሲሉኒ ባ። ኣቲ ፕራንክ እዩ፣ ተረጋግዕ። ፍርናሽ ክንያ። ፍርናሽ ፍራንክ እዩ፣ ጥፋኻ ረሳሕ። ማርያም ፍርናሽ እኒአ እዩ። ወይ፣ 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 ወይ። ኣተ ስነ ስርዓት ልግበሪ። ማርያም ፕራንክ ይገረካ ኣላ ማርያም። ነይ ፍርናሽ ከይ። ይበሃል ኢኹም ኮይኑ። ካሜራ ብትቕምጠልኪ ካሜራ ረይ። ሰላም በሉን ቤተሰብ። ሰላም በሉን። ሰላም በሉን። ስዲ ኢኻ ግን ስዲ ኢኻ። ፍርናሽ ክንያ እዛ ከይተብል ዝለብ ገዛ ናይ ኣረያ። ዋ፣ መቸም ሰላም ሰላም፣ ከመይ እኒኦኹም? ከመይ ውዒልኩም? ኣነ እኳ ካብ ኣማኑኤል እዚ ክፍጠር እዩ ኢለ ድርኡ የጠርጠርኩኝ። ነገር ግን መቸም መዓልቲ የሰሓሕተካ እዩ፣ የጋጥም እዩ። ኣነ ቁማር ክጫወት እየ ኢለ ኣይግምተካይ፣ ስለለይ ግምተካ እዩ ስራሕ እዚ ሰሪሕኻኒ ኢኻ። ካልኣይ ነገር ለ ኣይግበር እዩ። እቶም ቁማር ዝጫወቱ ላብ የማን ይመልሶም። ትንክሕቲ ይኾነ እዩ። ሄዘ ንሕና ቡና ድንሰት ኣለና። ቡና ተስኢና ለለቃሕና ተስኢና ከምኡ ነገር ላብ ካሊእ ነገር ንኣቲ ማለት እዩ ዝወደይ። እዞም ቁማር ዝጫወቱ ኣለዉ ለለ የማን ይመልሶም፣ ጸባ የስትዮም፣ ርጎ የስትዮም እዞም ደቀይ። ስለዚ ኣነ ብጣዕሚ እየ ተናዲደ ነይረ። እስኸም ለይትሰርሕ ለ ርግጠኛ እየ ዋይ። ብጣዕሚ ኢኻ እናዲድካ። ማዘርባ ተቐይስክና እስኪ ነይርኻ። ተሕልፎ መልእኽቲ እስቲ። ተሕልፎ መልእኽቲ። ክሕልፎም ፋሚሊ ማለት ተርዲኒ ሃም ትኹርያ ዝሮ ዝሮ ግን ቤተሰብ ኮነ ኢለ ማለት እንትን ኢለ እያ ዝሮ ሃምቱ ዝገብሩ ወጣት ስለለለዉ እንዲ ማለት ሓፈሻ እኳ ተለይ ኮይኑ ኣይ ዝሮ ዝሮ ግን እወ ኣለዉ እዮም። ወርቂ ክሽልመኪ እየ። እወ ኣለዉ እንዲዮም ንሳቶም ለ ኣለዉ እዮም። ነገር ግን ፈትዮም ኣይኮንን። ፈቲኻ ለ እዩ። ከመይ መሲልካ ኣማኑኤል? ዝኾነ ነገር መጀመርያ ክትጅምሮ ከለኻ ዘይምእታይ፣ ዘይምግጋይ፣ ብመሓዛ ብድፍፍኢት ለይምእታይ። ይጋገ እዩ ሰብ። ካብ ጌጋኻ ግን ትርሕቕ። ተረዲእካ ደሎ? ለይስራሕኻ ክትሰርሕ የብልካ። ዕላማኻ ክትስሕት የብልካ። እቶም ከምኡ ዝገብር ለውለ ፈትዮም ኣይኮኑ። ከይሓድግዎ ለ ሱስ ሒዝዎም እዩ እምበይ ፈትዮም ኣይኮኑ። ቁማር ቅርሾም ክብልዑ፣ ላውፅኡ ንብረት ክሸጡ፣ ምስ ሸጥዎ እኮ ድሓር ይናስሑ እዮም። ግን እንታይ ይግበር? የማን ይመልሶም፣ ርጎ የስትዮም፣ ጸባ የስትዮም፣ ኣብ ስራሕ የውዕሎም መድሃኔ ኣለም። እና በቃ ብጣዕሚ ኣማኑኤል ኣናዲድኒ። መጀመርያ ገዛ የፅርየለይ ኣሎ እዩ ኢለ ተሓጒሰ እየ ነይረ። ካብኡ ምስ ተናገረኒ ግን ብጣዕሚ ካሊእ ነገር እዩ ተሰሚዑኒ። ተረዲእካ? ኣደ ማዕረ ገዛ ኣስተኻኽለልኪ ኢለ እያ። ብቻ ፋሚሊ ማለት እንድዕ ካሊእ ከይትለኒ እናፈራሕኩ ነይረ። የናዲ ሃምዚ ሂበ ለይረብሕ ነገር ሂበ ማለት ደባሪ እዩ። ኣይ ዙራ ኣደ ማዕረ ወርቂ እኳ ክሽልመኪ እየ እግዚኣብሔር ሎላይ። ማለት እንታይ መሲልካ? እንኳን ፍርናሽ ሰብ ዋላ ማንካ ትኹን ብዓቕሚ እዩ ዝሕግዝ፣ ብዓቕሚ እዩ ዝበካ። ተረዲእካ ደሎ? ልዕሊ ዓቕሚ ዝግበር ነገር የለ። እታ ፍርናሽ ዓባይ እያ፣ ገዛ እያ ለ ገዛ እያ። ብታ ዘላትካ ዝሃበካ ሰብ ተመሊሱ ከምኡ ክገብር ከሎ መናደዱ እዩ፣ መበሳጨይ እዩ። እና መልእኽተይ ከምኡ የኾነ። ያው ኣማኑኤል ፍራንክ እዩ ኢሉኒ ኣሎ። እና ከመይ ቀኒኹም ከ? ደሕና ዶ ቀኒኹም? ከመይ እኒኹም? ኣብ ደገ፣ ኣብ ወፃኢ ለለኹም፣ ውሽጢ ዓዲ ለለኹም ከመይ እኒኹም? ሰራዊትና መከላኸልያ ለ ይፈትየኩም፣ ይናፍቐኩም እየ እዞም ደቀይ። ከምዚ ኢልኩም ተውግዕዎ ይግበርኩም እዞም ደቀይ። ኩሉ ዓለም ንፈጠሮ መድሃኔ ኣለም ኣቦይ ምሕረት ይኣዝዘልና። ኣሜን፣ ኣሜን። ያው ፋሚሊ ሃምዚ ዝረኣኹሞ ኢና ሀዚ ቪድዮ ያው ቡደይ ኢላ ሃምዚ ዝበለትኩም መልእኽቲ እዩ። ያው ብኻሊእ ቪድዮ እስካብ ንመፀኩም ሰላምኩም ብዝሕ ዝሕ የለለይ። ዙረ እዛ ፍርናሽ ግን እያ ፋሚሊ። ያው ብኻሊእ ቪድዮ እስካብ ንመፀኩም ያው ቻዋት ቤተሰብ። ቻው፣ ፈትየኩም እየ፣ ናፍቐኩም እየ። ቻዋት፣ ቻዋት ፋሚሊ።